ሰብ ነርካስኻ ወ ሰብ ነርካስኻ ተሰብ ናይ ባሓቂ ሙን በዓል ብርዒ ናትና ተጣባቂ ንእንቲ ሞያኻን ህዝብኻን ክትብል ርሕካ ዝመጥኻ ዘይንታይካ ብቂ ወሰብ ነርካስኻ ኣንታ ሰምዓ ውሽጡ ሓባሪ መኣዝን መን ከማኻ ንሓቂ ብስርዓት ዘማእዝን ሰብ ነርካ ንስኻ ርእቶ ህዝቢ ትቕበል ሓሳብ ሰብ ካብን ናብን ብማዕረ ተከፋፈል ወሰብ ነርካ ስኻ ኣንታ ንየ ምሰል ዘይትነብር ትሰብ ናይ ብሓቂ ከመይ ትሰግሮ ኣለኻ ነዚ ተካል እዋን ነዚ ኩሉ ቐዝሕን ሾልቅን ብዘይ መግቢ ብዘይ ኣየር ብዘይ ክዳን ፋኑሰይ ንናብራኻ ምስ ኩሉ ቀረባተይ ንኽነብሮ ኢለ ንሓንቲ ደቂቕ ብሓሳብ ዝክሮ እሞ ምሽ ንኽነብሮ ክሓስቦ እውን ይሽገር ምኽኣሉ እስእን ከም ሕሱም ቕንዞ መንፅሩር ይሕዘኒ ዝገብሮ እኳ ይፈልጥን ዝጭቡጦ ዝሕዞ ፋኑሰይ ዝነብር ዘለኹ ከይመስለካ ኣነን ዝኸማይን ኩሉ ሰብ ተሰዲዱ ዝተረፈ ድማ ሓሚሙ ገሊኡ ድማ ተጸሊሉ ዓቢዱ ፋኖስ ብሓቂ እየ ዝብለካ ነቲ ጐዳጕዲ ምሳኻ እንተ ዝነብሮ መሓሸኒ መማቕልቲ እኳ ምኾንኩኻ ሽግር መኻፍልቲ ነቲ ሕሱም እዋን መሳግርቲ ጕጁም መባህልቲ ፋኖሰይ በዲለካ የ ኣነ ኣእምሮይ እንዴ ኣጽቢበዮ ኣስፊሐ ዘይሓሰብኩ ዝሕሸኒ መሲሉኒ ናብ ስደት ዘማዕለኹ እምበር ስደት ኣ ዘይፈትኖ ፈትኖ ሕስም እዩ ግናዩ ስደት እዩ ከም ሽሙ ብርሃን ዘይርከቦ ጸላሚ ዓለሙ ባርያ ኮይነነኹ ባርያ ዓብ ደንበ ጽዋዕ ህድማይ ሞት የንጸላልወኒ ሞት ሓመድ ድበ ፋኑሰይ ነቲ ትነብሮ ዘለኻ ጸላም ምሳኻ እንተ ዝነብሮ ህይወትካ ኸመይ ምጸበቐት ኣብኡውን ኣይምበጻሕኻን ኣይምተሳቕኻን ወጋሕታ ምወፃኻ ፀሓይ ካይበረቐት ፋኑሰይ ብሓቂ እየ ዝብለካ ምሳኻ ምንባር መሓሸኒ ኣብቲ ጐዳጕዲ ሓይሉ እኳ ምዃነኒ ሓቅኻ መንበረን ንብዓዲ ፋኑሰይ እንታይ ኣነ እሞ እነብር የለኹን ህይወተይ ተሓሚሳያ ተባዒጣ ብቒም ጽቡቕ ከም ዘይናተይ ገግና ይለቅም ንምስክር ከማ ናይ በቅዕን ብሓሶት ማድየ ዋጋ ህይወትካ ነቢረስ ንዓኻ ረሲዐ ንኽምስክረልካ ሲትረፍ ንዝተበደልክዎ እኳ ክኽሕድ በቂዐ ግን ሕጅን ክሓስቦስ ካብ ንየ ምሰል ትነብር ከምዚ ኸማይ ኣብዛ ምድሪ ናትካ ሞት ትበልጽ ካብዛ ነተይ ዕምሪ ፋኑስ ብሓቂ እየ ዝብለካ ኣይሞትካን ንስኻ ኢኻ ትፍኖት ወሃብቲ ብርሃን ቀንዴል ናይ ሃገርና ቀንጣጥቲ ጸላም ከም ሽምዓ ምኼካ ንቤትና ትመልኦ ስምዒ ኾንካ ትነድድ ንጸላም ትጐልኾ ፋኑሰይ ኣጆኻ ኣሰር ድምፂ ኻሎ የንጐድጉድ መሊሱ ድቃስ ከሊእዎም ንበዓል ሃንደስቱ 18 መስከረም ናትካያ እዛ ረዛን ዕለት ንመዋዕል ክዝክራየ ንዘንቲ ዕለት እወ ብሓቂ እየ ዝብለካ ንስኻ ኢኻ ትዘላ ዓለማዊ እናይ ብሓቂ ስዉቕ ምስለ ሞያኻ ኽትብል ኣብ እምነትካ ዝሓለፍካ ጻድቕ ወ ብሓቂ እየ ዝብለካ ንስኻ ኢኻ ትዘላ ዓለማዊ ትናይ ብሓቂ ስዉቕ ንስለ ሞያኻ ክትብል ኣብ እምነትካ ዝሓለፍካ ጻድቕ እዛ ግጥሚ እዚኣ ነቶም ን19 ዓመት ብሸፋቱ ሳሕል ተዓፊኖም ኣብ ጐዳጕዲ ዒራዒሮ ንዝሓቐቑን ንዝሓቁ ዘለውን ንጹሓት ጋዜጠኛታት መዘከርታ ትኾነለይ ሰላም ይንገስ ደባስ እየ